هاليلويا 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 كبر نبك لنا እግዚአብሔር هاليلويا كبر نبك لنا እግዚአብሔር رانتو فاسيا كاتابراديا إلا روسو فونوفوشي كاباتاكراديانا نهود الدحريخا خقويس سحابني تباهيلو خم تصحفة أبو نسأل يالنا بيسوس كرسوس ياوسم لما عالتي ملوات كخو نسأل يالهم نابتي زتنقرق قال بيسوس كرسوس ياوسم مقلاب كخو نسأل يالهم نو بشم يسوس كرسوس الدحريخا خنقوي لما عالتي مسحاب كخو نسأل يالهم منفساوي عينتنا يكفت أبتك قال تأمرات كن رئيسي عينتنا خفت تسأل يالهم بيسوس كرسوس يوسم دك أخي خابك زي أبهير استمارو خون يوم سلام دك خدم مع عبد خوني تبهيلو خم تصحفه أبو تسأل يالهم كابتك قال تلا على سلامنا ملوك خون تسأل يالهم لما عالتي كابخا ممهار خون لنا تسأل يالهم منفسكا بزي مخل كالي مهارنا أنا دما أفي مسكفوتكو زي أبير عملاخي كم تنسخات بلو كبل من انت خخل بيسوس كرسوس ياوسم ناي منفس قدوس تبعات يؤوج لخو اب هيوتي كبر كلنا اخا يكون بيسوس كرسوس ياوسم ثانك يو تمي حوي يسوس كرسوس غويتاي سلام املاخنا اخاتكم يكون good to see you again يسوس كرسوس غويتاي لما عالت نريو تخيلنا بتقال كاتي بودما حبيرنا حنصلينا እግዚአብሔር ይባረክ لما عالت نريو قال هيوتن علامان زبل منفساو حسابينا حبيرنا هنري كاب كفل مصحف قدوس لوقاس 15 كاب شمونته سغا 10 زلو قال كنرينا مالتيو كل غزي هيوت كاب علاما فليخا ايتري انيخا سب ملكوع يكونن سب أكايدو أيكونن انتاي دا كميلو يخيدا كدادنو أغل يكونن سب انتايو حسابوي ويدما أمدري ساكسسوي ويدما اتي achievement ناتوي success only define life نهيوت defines قبرانتا يمثلكم success you achievement you ويدما عوتيو يسوس غويتاي متحف قدوس كاب كبرنا اب كبر يخودي يزبل اب قدما املاخ دما يقومو يسوس غويتاي سلازي كاب كبرنا اب كبر خنكاي انت تتصوعنا كل غزي انتي زغبرنا مسيلكم هيوت يونا علامه ان هيوت انتي زغبرا ديفاين زغبرا ابزي قال زين تدارينا دما يسوس كريستوس نتا مسلا لك مسمنتا تححيزوا مسيلكم هذا سب انت دا كم ودم حادث بزن السحسي أبقد ما أملاخ حقوس الله قبلنا خلو نري حجي حقوس زغون حانت نفس بمتاي بمخانايو بمدحانايو حجي لك أبتك قال كزارب كله زت أفقت دريمن زت أفقت نفسن حانت جيروان نا يسوس كريستوس مثلا إيزي إتا دريم the value of that dream is life the value of ita coinity هيوتي نيرو مالتيو سلازي نابرانا كل غزي intentional life كخون يزلوا كل غزي منبرنا intentional living نا خنبر زلنا كم for granted كن وستا يبلنان اب كندا مهلاو ناسي for granted كن وستا يبلنان we have to live a life of Christ كنبرو زلنا نابرا كريستوسي يسوس غويتاي مدفع نايتا دريم مس مدفع ناي حنت نفسي the same value هبوا غويتا مالتي حجي اب هيوتكم تافي زلو نجر سني مس مدفع ناي هيوتكم the same value لو مالتي مخنياتو مستيك زي ابير ذهبكم كل غزي حقوس املاخ انتي انتدالنا when we multiply تأملخ أبانا ذهبنا نجر كنفري كنبزح كلناي كتكادو فراخ تفريو فراخهم كا نبارخ خوني سلازي هيوت كل جزء ولا متحف قدوس أبكال تقص خزارب كله تايلو
مزجبك أبزلوا لبخا أقوله هيوتك كابل بيات فلفل يلوالو سلذي لبخا أبزلوا مزجبك أبزلوا لبخا أقوله تفاليو ناتكا اتلبخا هيبكا يزلخا أويت هيوتك أزلوا مالتي سلذي نايكزي أبير علامة أب هيوتنا انتايو لك the same value ناي ذات دريم زيا the same value ناي هيوتنا مالتي يسوس قويتاي داويت انت دارينا اب قداماي ساميل انت دارينا معرف 10 شعاته كم زبل تقصل له أسر شعات تأثر بعدين حمشين هذا لا أوكي هم بباي مايك حاجة هذا تحجزني يسوع كويتاي يوناتان دمانو بوساول داويد أي بدلكان جبروخ أنا عخا عبيد غميو أمه نجوس بجليو داويد أي حتى مسبله نفسه أب إيدو جيرو دمانة فلسط أماوي قتله إخزيابير كا نبزلو إسرائيل عبي مدحان جبره نسخاو النذري إخا تحقوس كايدو نفسه أبيدو حيزو نتفلست أماون تاي جبره قتله كله سكسس بمن تايد مسيلكم بواقع نفسي كله تعويتو زلو أب مدري achievement يكون even أب هيوت كن ركب إتواقع نفسناي مصحف قدوس كزارب كله لك كمتي هيوتو ذهبنا هيوتنا دمان تاي قبراي يدلي أيو كسعبني زدلي مسكالو العيلو تاي قبرني يسعبني سلازي تمسعب it's a value of life مالتي سلازي داويت هابزي تاي بلالو نفسو أب إيدو حيزو تاي قبرو نتفلست أماون تاي قبرو قتلو إخزيابير دم عبي مدحان تاي قبره كل جزء إخزيابير كعوت ندلي علينا كن عوت يزلنا أملاخ عبي مدحان كقبر ندلي علينا كن عوت علينا ناتنا عوتنا إخزيابير عوت ناتنا عوت كم إخزيابير عوت فلي خادر رأي كونن سلازي أملاخ أباكم كعوت تدادليكم تعوتوا مغنياتو إخزيابير أبتتقصقن رأينا تاني هنا انتاي جيري مسيلكم هيبيو كي هابا أي لأغني جابير كلهم كله تاجروا من مسيلكم حيلي يعطيقوا يهبوا تباب يعطيقوا يليقوا سلازي أملاك كلخنا خلو انت دا هيبو انت دا ليقونا انت كنقبر لنا we have to pay the price مالت sacrifice is the key مالت يسوس قويتاي انت دا أملاك عوت ندليون دحر دا لنا خوينا تاينا هنقبر زلنا كن عوت يزلنا أبينا أب كل area نا هيوت مالتي ات battle of field أبي مسيلكم أمدريو اتناي قالسي بوتا أبيو أمدريو اتناي كعشة متصاوتي أمدريو يسوس قويتاي تم تصاوتي جن من الواش كاب تفلالي بوتا خموت خوليو يسوس قويتاي ات battle of field جن أبزي مدرسي سلازي نسخان تتعويت كاي قويتا زعوت مالتي أنا انت دا تعويتايو قويتا زعوت إذا عينت مينتاليتي انت دا حيزنا إذا انت كنقبر نخل مسيلكم أمدري كنمرح كنقالي كنقزق نخل مالتي يسوس قويتاي إذا قال إذا كل جزية it was a parable مسلا ينيرو مسلا مالت كل جزية ناي حسابات فتصاميتات كوينهم انت إذا قبر مسيلكم ندق سبات وي أبتي مورالاو هيوتهم وي أبتي منفساو هيوتهم وي دم أبتي فيزيكال معالتاو هيوتهم زماء زونيهم مسلاتات كل جزي أبتقرنيا بزوح عينة مسلاتات يزولو حكي زي تمهرن يدحن زي توقرن يدحن مش انتهى له خالق كاب قوي معال كسعد محز يسوس قوي تاي thank you بتعم بزوح مسلاتات يزولو أقل كمان صحفية نيرة
تدليكم كمان كبكم قالكم ببالكم حسابون قربتن إن حدا فوكس ريغما حباء قصلو حباء فوسو حتصير تبلكوسي تدبيرو سعسع دي تسحقني بتعم زقرم قال بزح مسلاتات يزولو حجي مسلا انت يوم مسيلكم ملأختاويان يوم ناي حسابات فصاميتات كوينوم غناخه وي منفساو ملأخت اللوم وي نتي حزبي يقنعو ناي مورالاوي كستاي قبرو وي منفساوي ملأخت اللوم يسوس قويتاي that's why يسوس كريستوس لك أنا تمثلان نتي هوتن أتأساسيرو حدا ملأخت خلو كيف كلن ري تعرف عصرت حموشين تدارينا سلسته مثلاتات اللوا سلستي تماساسالي تمثلا إذا أقرب فلي دبلا ملأخت اللوا مالتي إذا كاب شمونته سق عصرت زلا مهنياتو نتدريمن نتي هوتن لك معرف فاليو سلا ذهبو مالتي يسوس قويتاي هاليلويا علنا ده نبارك علنا مش يسوس قويتاي تقال كم بوه بو دما كنقصلينا تحسابنا مالتي እግዚአብሔር ይባረክ توزي شو من تخزارب كله خمزيلو ويس أيني تسبيتيا عصرت دريم زلوا حنت دريم انت تفعتها مبرهتا زي تبره بيتا زي تغستر كسع ترخبا دما اتصبيقا زي تدلي مس رخبتا دما زتفعتني دريمي رخيبيا مساي تحقوس الى ندانوتاتان نغوربابتان زي تصوع كموخا بحانتي تنسح نفسي حتى أبقدم ملأخت أملاخ حقوس يخوني أبلكم على خيلهم ويس أنا تسبيتي عصرت دريم زلوا وايلو رأيو ذا سبيت زيا بتعمي أتقرمني حجي نتي ملأختنا يسوس كريستوس نجزيو كستاي غيرنا نابتا حسابنا نابتا مسلا يكونما اذا سبيت زيا عصرت دريم انتاي اللوا قال املاح كم زلك عايز نغركا مغنياته كي هابه سلا زي الاخكا مصحف قدس افيسون 4 خاب شوعته سغع شمون تخزارب كله انتاي لله ام ببلي Sorry. Okay. جناخه بمسفر وهبت كريستوس لنفس وكفنا ጸጋ ተዋሂቡ ስለዚህ ኸአ ናብ ላዕሊ ምስ ደየበ ምርኮ ማረኸ ንሰቡን ውህበት ሃበ ይብል አሜን ናብ ላዕሊ ምስ ደየበ ምርኮ ማረኸ ንደቅ ሰብ ዳማ እንታይ ገበረ ውህበት ሃበ ስለዚህ ተቀቢልካ ያኻ ማለት እዩ አለካ እዚ 10 ድሪም እዚ አሎካ ማለት እዩ አምላኽ ክጸባጸበካ እንተዳ ኮይኑ ዘይብልካ ከይሃበ አይጸባጸበካኒ ነቶም ሓሙሽተ መክሊት ነታ ሓደ ሓሙሽተ ነታ ሓደ ክልተ ነታ ሓደ ድማ ሓደ እንታይ ገበሮም ሃቦም ይብለና ስለዚህ እዚ ተቀበልካ ነገር አሎ ብዛዕባ ተቀቢልካ ምዃንካን ዘይምቕባልካን አፍልጦ ክህልወካ ክእል እዩ አፍልጦ ዘይብልካ ክትከውን ትኽእል ኢኻ ግና ተቀቢልካ ምዃንካ ግን መጽሐፍ ቅዱስ ፕሩፍ ይገብረናይ እዛ ሰበይቲ እዚኣ 10 ድሪም ከም ዘለዋ ትፈልጥ ያ እዚ እቲ ናታ ነታ ሓንቲ ንምድላይ ምስጢር ዝኾነ ማለት እዩ ስለዚህ ኩሉ ግዜ አለኒ ድብል ሜንታሊቲ አባና ከአትለዎ ሰርች ክንገብር እንድሕዳ ኮይና ክንደሊ ምኽንያት ዝኾነና እንታይ እዩ ከም ዝነበረናን ከም ዘለናን በጣም እዛ ቃል እዚኣ ድፈትዋ ኣለዋ እዩ ዝብል ነይርዋ ኣይኮነን ዝብል 10 ድሪም ዘለዋ it's a present continuous tense still ከም ዘለዋ እዩ ዝዛረብ እታ ድጠፍአት still ናታ ምዃና ይኮንሲደር ዝገብር መጽሐፍ ቅዱስ ማለት እዩ ኢየሱስ ጎይታ እዩ ስለዚህ 10 ድሪም ዘለዋ እዛ ሰብ እዚኣ ኣለዋ ድሪም
أبتي شعو جزين تاريخ أنت دارينايو أنت دريم تايو عسرت دريم كمر عواخ اللو عدك أنستيو أنت يقبرلن كم زي داري يوهبن مالتي هجي من الباشا عدنا أنت دارينايو أبتقرنيا زي بزي كستاي زقبرو على وي أبلين أبتقري أنت دارينايو أب رئسن أب جزي مرعى أب جزي جله جيرانو أزوجة ورقي الله that is the dream مالتي إذا سبيت زيا بمغنيات مرعى أديوي بمغنيات بعل بيت ذهبا كخوني خيلي أسامشني نهب جناخه كم زل واجن متحف قدوس أرجيت إيه نقرنا ماتي إذا سبيت زيا نخبر زخونا public توت خلا موجوس أزخونه باقي أزخونه مستير أزخونه عسرت دريم اللوا حنت خاب إن كنت أفياتا مجمر تعب أمورنا خنا قمت زلنا نجر كم زلنا كم فلت كنكلا لنا كم زلنا زين فلت أنت دا أخوينا كل جزء ناي مدلاي عقمي أهلوناني energy أهلوناني سلازم كل جزء دلاي قد كون عند حركوينك كم زلك هتفلت عليك زي أبير هيبي قدامي بطرس 14 شمون تزلان ببلي بزعباتهم قاسوت زي تزارب الله يس 4 كب قطري 10 نفس وكف كمتي التقبلوا وهبت ጸጋ كم هياوت متجبت نايتي بزه زعينتو ጸጋ أملاك نحد حدكم أجلجلو دقمة نفس وكف نفس وكف التقبلوا كمتي تقبلوا وهبت ጸጋ أبجع تقبل كمتي زتقبلوا وهبت ጸጋ سلازي كلنا زتقبلين لاي وهبت ጸጋ الله مالك أبو بزسرحنا يمتن جن أمرنا أنت هاي قبر يخيد مسيلكم يبره أتحسس بنا يخفت نبزح نجارات يعينتنا خريء عقم يركب مالتي يسوع قويتاي سلازي كم تيجي تقبلوا تصقع تقبل كأخا مالتي نتميتوس كزارة بقولن تايلوه إتا أب عبايكا زنبرت إمنت أب أديخا أو نيك أو زنبرت أبا خاون زلا إذا أمنت زي الله يدولو دولو بقى إنا exploit نقبر بقى إنا أمدري إتا أملاح أبانا زقموت أو نقر multiply نقبر كل جزء دمتخا خسمة عند حد أخوينو you have to be successful عند حد عديك وينكا دمتخا وحدي زخون تباب دخاس انتاي عيلو متحف قدس نعقتي عيلو اتي سب ايكو نختما كو بطبب انتاي غيروا ادهينوا اكو جن طبب دخا جن تاينوا نعقتي عيلو سلازي امدري كتغز وي ساكسس زي بالكان حركوينكا اتي اباخا زلو بوتنشال تسمعنت اهلوني يسوس غويتاي سلازي كل جزء خنا حاسب كلنا امدري زلنا بزح جزء سبات ننبسم تايم ده حسوا مسيركم he was قال علامة خالي يوم تقبروه no it is the same علامة إن he was defines قبره أمدري إن ده successful ده يكون كادما نكريستوس أمدري advertise كتقبره انتهي مسيركم دمت خا وحد يزخون هذا famous person بزعبا كريستوس كسبغن هذا نو ترى زخونا سب بزع كريستوس كسبخن حدا يكون واي انت دالكم اتحاد ندريمو سلازرخبا اتازرخبا دريم تاي جيراتو already expose جيراتو سلازي بزعبا كريستوس كزارب كله زيادة اذن الله سباتكو ابقال اريا نا هيوتهم achieve كوينم كنوسم ابتي political environment correct خغبرو يفتلو انت داريهم اتي زي تعوتوا له اريا كو خالق خون خلي
ቴክኖሎጂ ክኸውን ይኽእል ወይ እቲ ዝተዓወትሉ ኤርያ ካልእ ናይ ኩዕሾ ኤርያ ወይ ድማ ስፖርት ክኸውን ይኽእል ግን ንዑ ኣድቫንቴጅ ተጠቂሞም ንኣብነት ናይ ላይቤሪያ ድዩ ገለ ፕሬዚደንት ኩዕሾ ተፃዋታ እዩ ነይሩ he built famous city by that and then he go for election he wins he become a president ሓቂ ኢየሱስ ጎይታ እዩ ስለዚ እቲ ዘለኩም ጎይታ ባረካ I love you so much you are blessed ኢየሱስ ጎይታ እዩ ስለዚ ኩሉ ግዜ እቲ ናትኩም ሳክሰስ ካብቲ ናይ ወንጌል ህይወትኩም ፈሊኹም ኣይትርኣይዎ እቲ ኣብ ምድሪ ዘለኩም ምግዛእ ካብቲ ኣብ ወንጌል ዘለኩም ኣገልግሎት ፈሊኹም ኣይትርኣይዎ that's why ሰባት ኣብ ካልእ ነገር ሞር ኤነርጀቲክ ይኾኑ ኣብ ቸርች ምስ መፁ ሜል ትገብሩ ሓይሊ ወይ ድማ ኤነርጂ ዘይብሎም ሰባት ይኾኑ ምክንያቱ they separated ኣብዚ ደሓን እዩ ኣብዚ ግን ደሓን ኣይኮነን ዓይነት ላይፍ ስለ ዝነብሩ ኩሉ ግዜ ፎካስ ዘለዎ ደሊበሬት ዝኾነ ጉዕዞ ዝጓዓዝ ሰብ ኣብ ክልቲኡ ፍረ ዝፈሪ ሰብ እዩ ማለት እዩ ኢየሱስ ጎይታ እዩ ስለዚ እዛ ሰብ እዚኣ እንተ ደኣ ርኢናያ እንታይ ነይርዋ መሲልኩም 10 ድሪም ነይርዋ ካብኡ ከዓ ሓንቲ ጠፊኣታ ከምዚ ጠፋኣታ ድማ ፈሊጣ እተን 10 ድሪማ ኮንሽስነስ ስለ ዝነበራ ብዛዕባ 10 እየን ሓንቲ ክትጠፍእ ከላ እንታይ ገይራ መሲልኩም we have to build spiritual consciousness መጽሐፍ ቅዱስ ኣብ ቀዳማይ ቆሮንቶስ 14:7 መስለኒ እቲ ጥሩምባ ምስተነፍሐ እቲ ተጠቅስ እስከ አንብበለይ እቲ መለኸት ዘይፍለጥ ድምጽ እንተ ኣድሃየኸ መን ንውግእ ዝስለፍ exactly እቲ መለኸት ዘይፍለጥ ድምጽ እንተ ኣድሃየ መን ንውግእ ዝስለፍ ኣብቲ ዘመንቲ እቲ መለኸት ናይ ውግእ ካልእ እዩ ናይ ልቕሶ ወይ ድማ ናይ ሞት ሓዘን ካልእ እዩ ከምኡውን ናይ ሴሌብሬሽን ናይ ዓወት ውን ካልእ መለኸት እዩ ስለዚ እቲ ድምጺ ይፈልይዎ ነይሮም እዮም ሓደ ሰብ እንድሕር ዘይፈሊ ሰብ እንድሕር ወፂኡ ግን በብዝተነፍሐ ድምፂ እንተ ደኣ ወፂኡ ንሴሌብሬሽን ዝነፍዕዎ ክዳን ሓዘን ተኸዲኑ ክወፅእ ማለት እዩ ስለዚ ኣብቲ መንፈሳዊ ዓለም ውን እንታይ ክንከውን ኣለና መሲልኩም we have to study our bible እቲ ባይብል መንፈሳዊ ካልቸር ኣለዎ ስፒሪቹዋል ዝኾነ ካልቸር ኣለዎ ንኣብነት ቁጥሪ 10 መጽሐፍ ቅዱስ ብዛዕባ 10 ክዛረብ ከሎ 1 2 ስፔሻሊ ካብ 1 እስካብ 10 12 21 4 8 ናቱ ዝኾነ መልእኽቲ ኣለዎ ኣብ መጽሐፍ ቅዱስ ቁጥሪ 10 ንኣብነት እንተደኣይልና it is for responsibility ንኣብነት መጽሐፍ ቅዱስ 10 እንታይ ይብለና ብዛዕባ ታይት ይነግረና ኣብ ቁጥሪ 10 ሓቂ ካልእ 10 ተኣምራት ገይሩ ከውጾም ከሎ ንርኢ ጃጅመንት ኣሎ ማለት እዩ ስለዚ ኣብ መጽሐፍ ቅዱስ ሓደ ዝደጋገም ነገር እንተ ደኣ ርኢናያ እንታይ ኣለዎ ማለት እዩ መንፈሳዊ ኮድ ኣለዎ ማለት እዩ ስለዚ ክንጥቀመሉስ ዘኽእለና ንቕሓት ማለት እዩ ኢየሱስ ጎይታ እዩ ስለዚ እዛ ሰብ እዚኣ 10 ድሪም ነይርዋ ሓንቲ ጠፊኣታ ፈሊጣ ከምዚ ጠፋኣታ ሽዑ እንታይ ገበረ እብለና መብራህታ ዘይተብርህ ቤታ ከዓ ዘይትኹስትር ሓቂ ክሳዕ ትረኽባ ከዓ ዘይትደሊ ኢልዋ መብራህታ ዘይተብርህ ማለት እዛ ድሪም እዚኣ ኣብ መዓስ እያ ጠፊኣ ኣብ ግዜ ጸልማት እያ ጠፊኣ ስለዚ always it is darkness that complain ነትናትኩም ድሪም ንምጥፋእ ምኽንያት ዝኸውን ኣብ ጸልማት ክትኣትዉ ከለኹም እዩ ድሪምኩም ዝጠፍእ ማለት እዩ ኣብ ጸልማት ክትኣትዉ ከለኹም እዩ እቲ ናታትኩም ውህበት እቲ ፖቴንሻል ዝጋረድ ማለት እዩ ናይ ጸልማት ህይወት ናይ ጸልማት ጉዕዞ ናይ ጸልማት ናብራ እንድሕር ዳ ትነብር ኣለኻ ኮይንካ ናትካ ፖቴንሻል ክወፅእ ኣይክእልኒ ንሕና ዲፈረንት ፒፕል ኢና ንርእስና ምስ ካልኦት ኮምፔር ኣይንገብራና ህዝቢ ኣምላኽ ኢና ስለዚ እግዚኣብሔር እንድሕር ዳ ህዝቡ ክትከውን እንተ ደኣ ሓሪካ ናቱ ዝኾነ ካልቸር ኣለዎ ማለት እዩ
ስለዚህ እዛ ድሪም እዚኣ መዓስ ያጠፍያ ኣብ ግዜ ጸልማት ያጠፍያ ኣብ ትሽዑ ግዜ እቲ ገዛ ከምዚ ሕጂ ማርብል ገለ ኣይኮነን ጭቃ ሓመድ ወይ ውን ብዒባ ገይሮም ክስታይ ይሰርሕዎ እምበር ምንቲ ክተሓሓዘሎም ከም ግሉ ተደይ ኮይኑ ሓመድ እዩ ዝኸውን እዚ እንታይ ዝበሃል ሓመድ ቡቕቡቕ ዝኾነ ሓመድ እዩ ዝኸውን ስለዚ ክጠፍእ ከላታ ድሪም ኣብ ውሽጢ እያ ተኣቱ ክትረአ ኣይትኽእልን እያ ስለዚ ኣብ ግዜ ጸልማት ያጠፍያ ጸልማት ኩሉ ግዜ ኢስ ደንጀር መጽሓፍ ቅዱስ አንብበለይ ዘፍጥረት ሓደ አንብበለይ ክሳዕ ንዓ ዝኸፍታ ማቴዎስ ምዕራፍ 13 ኣከባቢ 27 ዘሎ እንተ ዳሪኢናሲ ጎይታ ኣብ ግራትካ ጽቡቕ ዘርኢካ ዶ ኣይነበርካን ኢሎሞ ብምስላ ጎይታ ክነግሮም ከሎ ሓደ ሰብኣይ ድማ ኣብ ግራቱ ጽቡቕ ዘርኢ እንታይ ገበረ ብለና ዘርአ ብለና ጸላእ ከዓ ብለይቲ መጪ እንታይ ገበረሉ ብለና ክርዳድ ዘርአሉ ብለና ኩሉ ግዜ ኣብ ለይቲ እዩ ትሕማቕ ነገር ዝኸውን ኣብ ጸልማት ግዜ ኣብቲ ዝኸበደካ ግዜ እዩ ሓደ ነገር ሃፐን ዝገበር ደንጀርስ ኩሉ ግዜ ኣብ ግዜ ጸልማት እዮም አንብበለይታ ማቴዎስ ዘፍጥረት ዘላ አምላክ በመጀመርታ ሰማይን ምድርን ፈጠረ ኦኬ ምድር ድማ በረኻን ጥራያን ነበረት ጸልማት ከዓ ኣብ ልዕሊ ማዓሙቕ ነበረ መንፈስ አምላክ ድማ ኣብ ልዕሊ ማያት ይዝንቢ ነበረ አሜን አምላክ በመጀመርታ ሰማይን ምድርን ፈጠረ እግዚአብሔር ጽቡቕ ነገር ፈጢሩ ቀጥል ምድር ድማ በረኻን ጥራያን ነበረት ጸልማት ድማ ኣብ ልዕሊ ማዓሙቕ ኤግዛክትሊ ሕጂ ሓዙ እግዚአብሔር ጽቡቕ ነገር ፈጢሩሎ እቲ ጸልማት ካብቲ ብርሃን ክሳዕ ዘይተፈለየ ግን ኩሉ ግዜ እንታይ ኣሎ መሲልኩም ኮንፊዥን እዩ ዘሎ ኩሉ ግዜ ጽቡቕ ነገር ክትርኢ እንተ ደኣ ኮይንካ you need light ብርሃን የድልየካ መንፈስ አምላክ ድማ ኣብ ልዕሊ ማያት ይዝንቢ ነበረ ብርሃን ይኹን በለ ብርሃን ድማ ኮነ ኩሉ ግዜ ትጸልማት ካብቲ ብርሃን ክሳዕ ዘይተፈለየ ጽቡቕ ነገር ክትርኢ ኣይትኽእልን ኢኻ ድሪምካ ክትረኽቦ ኣይትኽእልን ኢኻ ድሪምካ እቲ ናትካ ፖቴንሻል ነቲ ኣምላኽ ኣባኻ ዘቐመጦ ነገር ሓደ ግዜ ሓደ ናይ ኣምላኽ ሰብ ሰምዖ ነይረ እንታይ ይብል ነይሩ ሄቨን ናብ ሄቨን ከይደ ኢሉ ጎይታ ብዙሕ በረኸት ብዙሕ ገንዘብ ብዙሕ ቆልዑ ውላድ ኣርኢኒ ኢሉ እንታይ እዮም እዚኦም ሰይጣን ካባታቶም ዝሰረቆ እዩ ኢሉኒ ኢሉ ኢየሱስ ጎይታ ዮሐንስ ወንጌል ከዛረብ ከሎ እቲ ሰይጣን ሲ ብጀካ ክሓርድ ክቀትል ከጥፍእ ንኻልእ ኣይመጽን ኩሉ ግዜ ሰይጣን ታገብረካ ይዝመጽ መሲልኩም ወይ ክሰርቀካ ወይ ከጥፋልካ ነን ነቲ ዝነበረካ ስለዚህ ኩሉ ግዜ ምትእትታው ናይ ጸልማት እንታይ ይገብር መሲልኩም ድሪምካ ሉዝ ክትገብር ይዝገብር ሓሳብካ መደብካ ሳክሰስካ እቲ አምላኽ ኣባኻ ዘቐመጦ ኩልና ኣብዚኣ ጠጠው ክንብል ኣይኮንናን ተጸዊዕና እንታይ ደኣ ኩልና ግን ክንገዝእ ተጸዊዕና ኢና እግዚአብሔር ንኹልና ዝኸውን ቴሪቶሪ ኣለዎ ምሽ እንታይ ኢሉ 14 ዮሐንስ ወንጌል ክዛረብ ከሎ ናብ ላዕሊ ይኸይድ ኣለኹ እንታይ ገብረልኩም ስፍራ ከዳልወልኩም ስለዚ ንዓኻ ዝተዳለወ ስፍራ ኣሎ ማለት እዩ ንዓኻ ዝተዳለወ ቦታ ኣሎ ማለት እዩ እስኻ ክትገዝኣሉ ትኽእል እስኻ ሻይን ክትገብረሉ ትኽእል እቲ ናትካ ስታር እቲ ኣምላኽ ኣባኻ ዝቐመጦ ጽቡቕ ነገር ሻይን ክገብረሉ ዝኽእል ኤርያስ ኣሎ ኢየሱስ ጎይታ እዩ ስለዚ ድሪምካ እንተ ደኣ ዘይረኺብካያ ግና you can't shine that is life እሳዕታ ህይወት እሳዕ ነቲ ሻይኒን ምኽንያት ትኾነካ ስለዚ ኣብ ምድሪ ይኹን ኣብ ሰማይ
ህይወትኩም ኢንቴንሽናል ላይፍ ክትከውን ኣለዋ ብዕላማ ትንበር ህይወት ክትከውን ኣለዋ ኣብዚ ምድሪ እዚ ነትናትኩም ፍርሃት ነትናትኩም ስክፍታ ዝቕንጥጠልኩም እታ ድሪም እቲኣ ክትርከብ ከላይ ስለዚ እዛ ድሪም እዚኣ ብምንታይ ትርከብ መብራህትኻ ብምብራህ ትርከብ ክትጠፍእ ከላ ኣብ ጸልማት እያ ትጠፍእ ክትርከብ ከላኻ ብብርሃን እያ ትርከብ ብርሃን ኩሉ ግዜ ፍልጠት እዩ ፍልጠት ኩሉ ግዜ ብርሃን እዩ ፍልጠት ብዛዕባ እታ ድሪም እቲኣ ፍልጠት ክኸውን ይኽእል ብዛዕባ ህይወትካ ብዛዕባ እታ ኣይደንቲቲ ናትካ ፓኬጅ ዝኾነ ፍልጠት እዩ ማለት እዩ ኢየሱስ ጎይታ እዩ ስለዚ እዛ ሰብ እዚኣ ተዳሪእና ድሪማ ምስ ረኸበታ ኩሉ ሰብ ክዓስላ ጀሚሩ ኩሉ ሰብ ክእከባ ዝጀመረ ኩሉ ሰብ ምስኣ ክሕጎስ ዝጀመረ መዓስ እዩ እታ ድሪማ ምስ ረኸበታ እዩ ስለዚ መብራህትና ከነብርህ ኣለና መብራህትና እንተ ደኣ ዘይበሪሁ ድሪምና ኣይትርከብን እያ ዳትስ ደ ፕሪንሲፕል ኣብ ሓደ ካልእ ፖዚሽን ኮይንካ ንናይ እግዚኣብሔር ነገር ትደልዮ እንተ ደኣ ሃሊኻ ኣይክትረኽቦን ኢኻ you have to come to light ናብ ብርሃን ክንመጽእ ክንከል ኣለና ናብቲ ህልውና ኣምላኽ ክንመጽእ ክንከል ኣለና ብምሉእ ሓሳብና ብምሉእ ድሌትና ዕላማ ኣምላኽ ኣብ ህይወትና ከነተግብር እታ ሒዝናያ ዘለና ህይወት ኣበይ ኣጠፊያ ኣብ ቤት እያ ጠፊያ ምጥፋእ ናይዛ ድሪም እዚኣ ኣብ ደገ ኣይኮነን ምናልባሽ ብዛዕባ እታ በጊዕ ወይ እውን ብዛዕባ ትጥፍኡ ወዲ ክዛረብ ከሎ ኣብ ወፃኢ ዝጠፍኡ ክኾኑ ይኽእሉ እዮም ምጥፋእ ናይዛ ድሪም እዚኣ ግን ኣብ ቤት እዩ ነይሩ ኣለኹ ጽቡቕ ኣለኹ እናበልካ ምጥፋእ ከጋጥመካ ክእል እዩ ስለዚ እቲ ኣብ ውሽጥኻ ትረኽቦ ሓጎስ እቲ ኣብ ውሽጥኻ ትረኽቦ ናይ እግዚኣብሔር ዕላማ ኩሉ ግዜ ኢትስ ኣን ኤነርጂ ፎር ዩ ቱ ሻይን ማለት እዩ ኢየሱስ ጎይታ እዩ ስለዚ እዛ ሰብ እዚኣ እንታይ ገይራ ዝጠፋኣታ ኣብ ጸልማት ክኸውን ከሎ ምርካባ ከዓ ኣብ ብርሃን እዩ ነይሩ ማለት እዩ ብዛዕባ ብርሃን መጽሓፍ ቅዱስ ብዙሕ ነገር ተዛሪቡሎ ብርሃን ኣብ ጸልማት የብርህ ጸልማት ድማ ኣይሓዞን ኩሉ ግዜ ጸልማት ኢትስ ደ ኣብሰንስ ኦፍ ላይት ናይ ብርሃን ዘይምህላው ሪዛልት እዩ ጸልማት መጽሓፍ ቅዱስ ትዛረብ ከሎ እቶም ዝሰኽሩ ብለይትዮም ዝሰኽሩ ኢሉ ንሕና ግና ደቅም ብርሃንን ደቂ መዓልትን ስለ ዝኾንና ኢሉ እታ መዓልቲ ሲ ንፈልጣ ኢና ኢሉ ትምጽኣትና ኢየሱስ ክርስቶስ ሲ ንፈልጦ ኢና ኢሉ ምክንያቱ we are always vigilant ማለት እዩ ኢየሱስ ጎይታ እዩ ምምጻእ ና ኢየሱስ ክርስቶስ ንዓኻሲ ክስታይ ኣይገብረካኒ ፍርሃት ኣይፈጥረልካኒ ኩሉ ግዜ ኣብ ዕላማኻ ስለ ዘለኻ ማለት እዩ ኢየሱስ ጎይታ እዩ ብዙሕ ግዜ ህይወትና ኣብ ምንታይ ተንጠልጢላ መሲልኩም ብዙሕ ግዜ ህይወትና ኣብቲ እግዚኣብሔር ንዓና ዝገበሮ ነገር ተንጠልጢላ ሓጎስ ኣምላኽ ከዓ ኣብቲ ንሕና ንኣምላኽ እንህቦ ምላሽ እዩ ምክንያቱ ፍቓድ ኣምላኽ ሙሉእ ዝኾነ ፍቓድ ስለ ዝሃበና ሎመዓልቲ ኣብዚኣ ጠጠው ኢለ ፅባሕ ክምለስ ይኽእል እየ ኩሉ ግዜ እግዚኣብሔር ዓወት ገይሩ እንብሎ መዓሲ እንተዳእልና ህይወትና ሂብና ሳክሰስ ምስ ነምፅእ ኢየሱስ ጎይታ እዩ ስለዚ እዛ ሰብ እዚኣ ኩሉ ግዜ ኣብ ህይወት ባይዘወይ ሓደ ዝተመሃርክዎ ነገር እንተደኣ ሃልዩ ኩሉ ግዜ ዓወት በቶም ንስኻ ዝወሰንካዮም ውሳኔ ጥራይ ኣይኮነን ድውሰን በቶም ዘይወሰንካዮም መብዛሕትኡ ግዜ ኸማን ኩሉ ግዜ ኣብ ጣዓሳ ዝነብር ሰብ ርኢኹም ኣለኹም ወይ እውን ብዙሕ ግዜ ክጣዓስ ትሰምዕዎ ሰብ እንተዳሃልዩ እዚኣ ተዝገብር ነይረ እኮ እዚኣ ኣይምኾነትን ነይራ እዚኣ እንተዝገብር ነይረስ እዚኣ ኣይምኾነትን ነይራ ኣብ ህይወቱ ብቢዝነስ ክኸውን ይኽእል ብላይፍ ማሕበራዊ ህይወት ክኸውን ይኽእል ብዝተፈላለየ ምክንያት ነቲ ዝተዋህቦ ዕድል ስለ ዘይተጠቀመሉ ስለ ዘጥፍኦ ኩሉ ግዜ ኣብ ጣዓሳት ዝነብር ሰብ ርኢኹም ኣለኹም ኣጋጢሙኩም ኣሎ ኣብ ህይወትኩም ኣብ ህይወትና ንሕና እውን ተጣዒስና ኣለና ብዙሕ ግዜ ማለት እዩ ሕጂ ኩሉ ግዜ ሳክሰስ በቲ ንስኻ እትገብሮ ነገር ጥራይ ኣይኮነን ድውሰን በቲ ንስኻ ዘይትገብሮ ነገር ስለዚ ነቲ ዘይትገብሮ ነገር ናብ ምግባር እንተ ደኣ ኣምጪኻዮ ሳክሰስ ኢዝ ሹር ኢየሱስ ጎይታ እዩ ስለዚ እዛ ሰብ እዚኣ ልክዕ መጀመርታ ዝገበረቶ ነገር እንተ ደኣ ሃልዩ እንታይ ነይሩ ብርሃና
مبراهي يسوس قويتاي مبراهتا مولعي يسوس قويتاي أتي كلا يتقبرت أنت ده أهلي that's the action of faith أنت هتقبر كلا نري بيتا زيت خستري بلنا يسوس قويتاي بيتا أنت زيت قبر زيت خستر that is the action of faith بزح جزي أبي وتنا انتينا نبل مسيلكم نعم لا نتبعه هم زلنا خويني دسم معنا እግዚአብሔር መጪ ሓደ ነገር ከገብረልና ገለ ኮይኒ ድስማዓና እሱ አይኮነንት መንገዲ faith is always ንሕና ኢና ክንገብር ዘለና ንአምላኽ አሚና we have to walk ኢየሱስ ጎይታይ ኣብ ማርቆስ ምዕራፍ 5 ዘላ ሰበይቲ ደም ዘሓዛሕ ዝብላ እንተ ዳሪና ሓደ ነገር ይላኮ ከይደ ዘፈር ክዳኑ እንተ ተንከ ካዊ ኢላ አላም ወይ ብለና ኣብቲ ሕግት እንተ ዳሪናዮ ሓደ ዝረኸሰ ወይ ድማ ደም ዝፈሶ ሰብ እንተ ተንኪፍካ እንታይ ካትኸውን ርኹስ ይካትኸውን ንጎይታ ብብዙሕ ነገር ዝተኸበዩ 12 ደቂ መዛሙርት ኣለዉ እዚኦም ኣይቕርቡኻን እዮም እቲ ስርሖም እሱ ዝለኣኾም ምግባር ጥራይ ኣይኮነን ንጎይታውን ፕሮቴክት ምግባር እዩ ኣብ መጽሓፍ ቅዱስ ተዳሪናዮ ገሊኦም ከማ እንታይ ሒዞም ነይሮም እዮም ሰይፊ ሒዞም ነይሮም እዮም they were protecting him ጎይታ ኖርማል ኣብ ደለኻዮ ኸይድካ ትረኽቦ ኣይኮነን ነይሩ ኣብ 12 ዮሐንስ ወንጌል ይመስለኒ ካብ ርሑቕ ቦታ መፂኦም ክረኽብዎ ይከኣሉን ሽዑ ንመን ነጊሮሞ ንእንድርያስ እንድርያስ ንፊልጶስ ከዓ ንእንድርያስ ነጊርዎ እንድርያስ ከዓ ንጎይታ ኸይዱ ነጊሮ ኢየሱስ ጎይታይ ኩሉ ግዜ ክንነብር ከለና we have to think in the word ናይ ዕላማ ሰብ ክትከውን ክትከል ኣለካ ኢየሱስ ጎይታይ ስለዚ ቤታ ዘይትኹስትር እዛ ደም ዘሓዛሕ ዝብላ ዝነበረ ሰበይቲ ተዳሪኢና ነቲ ዝተዛረበቶ ግን ጨኪናትሉ እንተ ተደፊኣ ድያ እንተ ተኸልኪላ ድያ ከመይ ጌራ ኸትዓትያ ኣብ ገዛኻ ኮንካ ምሕሳብ ጥራይ ኣኻሊ ይኮነን ብዛዕባ ለውጢ ኢንፎርሜሽን ምእካብ ጥራይ ኣኻሊ ኣይኮነን you have to have a step of faith ብስጋ ክትረኽቦም ዝግባኣካ ሰባት ተዳኣልዮም ርኸብ ክትዛረቦ ዝግባኣካ ሰብ ተዳኣሃልዩ ተዛረብ ካብቲ ናትካ ሰርክል ክትወፅእ ኣለካ you have to go somewhere ካብቲ comfort zone ናትካ ናይ ሓሳብ ህይወት ክትወፅእ ኣለካ ካብኡ እንተደኣ ወፂኻ ጥራይኻ ነቲ ኣምላኽ ኣባኻ ዘቐመጦ ነገር ክትረኽቦ ትኽእል ነቲ ዝጠፍኣካ ነገር ክትረኽቦ ትኽእል ስለዚ እዛ ሰብ እዚኣ እንታይ ጌራ ቤታ ንምኹስታር እንታይ ደልያ መኾስተር ደልያ that's the action of faith ብዛዕባ ናብዚ እናመፃኹ ሜዲቴት እንዳገበርኩ ሓደ ቃል ይመፀኒ ነይሩ እቶም ኣብ ኢያሱ ዘለው ካህናት እንተ ዳሪኢናዮምሲ ኣእጋሮም ድማ ኣብ ዮርዳኖስ ምሰንበሩሲ እቲ ማይ እንታይ ገበረ ብለና ቆመ ብለና ካብቲ ዝገርመና ግን ዮርዳኖስ ድማ በቲ ግዜቲሲ ኣፍና ኣፍ መሊኡ ነበረ ብለና ሓደ ግዜ ኮ ይነቅፅ እኮ ክትሳገር ኢልካ ምስ ሓሰብካ ግን ኣፍና ኣፍ እዩ ዝመልእ ክትሳገር ኢልካ ምስ ሓሰብካ ግን መሊሱ እዩ ዝዓፍር ስለዚ you need the action of faith ኣእጋርካ ኣብቲ ዝዓፍር ዘሎ ነገር ከተንብር ክትክእል ኣለካ ክወስደኒ ዝብል ሜንታሊቲ ክህልወካ የብሉን you have to keep searching you have to keep thinking ብዛዕባኡ ክትሓስብ ኣለካ ፍልጠት ብርሃን ፍልጠት ይልና ነርና ብዛዕባ ትደልዮ ዘለኻ ነገርሲ you need to have complete information complete ዝኾነ ኢንፎርሜሽን በዓል ክስቶ በዚ ተዓዊቶም ኢልካ ይኮንካ እንትዕወት በዓል ክስቶ እዚኣ ይበልዑ ኣለዉ ኢልካ ይኮንካ እንትበልዕ እንታይ ዳ you need to have complete information ብዛዕባ እቲ ክትገብሮ ደሊኻ ዘለኻ ኢየሱስ ጎይታ እዩ ኣለና ብሓንሳብ ምሽ ስለዚ ኩሉ ግዜ እንታይ ክንከውን ኣለና action of faith ኣብ ህይወትና ብጣዕሚ ዘድልየና
أماتيو يوحنس وانجيل معرف حموش حدا سبعة يالله قال جزء بملأت كنا مهارينا أنا باي ذا واي قويتا حدا خابت زمهرن انتايو حدا زتت أمر حساب كاو بزح بريك داون زخونة حساباتي زمهار حجي أبزا لوكاس معرف عصرت حموش زلا أنت دارينا حنتي ستوري أزلا تا ستوري جن كومبليت زخونة ميساجي دلوا بزعبات زدلا خايو سني برهان كتبه كاتخيل قال يا مالتي نجديابير قال كم عينت دايمنشن አለው ኢየሱስ ጎይታይ ሕጂ እቲ አማ ዮሐንስ ወንጌል ምዕራፍ 5 ዘሎ 7 እንተ ዳሪና ያሲ እቲ ቃል ከነግረና ከሎ ኣብ ቤት ሄስዳ ድማ ማይ ብገበራ ዝነበረ ማይ ዒላ ነበረ ብለና ሓደ ግዜ ድማ መልአኽ መጪሲ ነቲ ማይ እንታይ ገብሮ ነበረ ብለና ينقساقسو نبره اتمجمرتا زعاتو دما انتاي يقبر يفوس نيرو زياتا ستوري ابو دما عورات حنكاسات دنوسات كابو زحات سبات نيرو مبلنا انا خي اتو خلخوس قديمهم اتيم كاي يفوس نيرو ميبل بعلو يزارب دولو حجي تنا حاتيات هيوت كل غزي انتاي يزغبرك امسيلكم كومبليتلي دعورك نحسابك كل غزي انتاي يغبروني مسيلكم كومبليت زخونه فلطت بزعبه ولا حدا نجر فوكس هليك خلوك اي غبركاني ني حاتات هيوت كل غزي شغري ني بحق باج سلازي that's why you لك ذا دريم مستحق بحاتيات موصا حتى كم مخان مئلاي غويتا كتاساسرو خلو نري سلازي اذا سبزقا 38 عمت لك عبتي تقا دندس نايتي قلاي تقميتو جنا action of faith أي نبورون عور انت دا أخيدون دحر دا تفويسوسي إذا دنوسي ولا اندا تنكباللس أبتا تغاماي كتسأني يقبو نيرو اتمال أخ معسمج إنه تما ينكسا عصو عي فلتني that's the mystery of the spirit أملاخ سي أيني تدقيق مجي خفوسكا دلي زلوسي you don't know it بزي دلق هيا معالتي كونن زي أبير دنكاساس how many times you dreamt a dream بتعمي بقى مستي نسوم تحسبوا زلهم علامة dream زقبركم له أقات أميتات بزيك زي الله أنا بزيك زي الله then did we take the action did we pray أنت عينت actions أبت حلمي أبت أملاق تزاربنا وسيدنا nothing that's why بخوم زبل اسمالتي نبيتروس حريدكا زبل حريدكا بلع زبل رأي متيوا حكي رخصن زفنفنن بلي عيفلت اني له ابيو اتي مغارجا دما انت غبر بلنا تسحب بلنا حجي زي ابير ابزا مومنت زي اسي spiritually alert انت دا زي كوينكا املاح انت باخ غبر دليلو اباخ انت غبر دليلو سي especially certain moments allo ab hiwatna we cannot deny them ab hiwatna certain moments allo እግዚአብሔር ገለ ነገር አባና በአና ከገብሮ ዝደለ ና አብነት ዝሐለፈ ፓስተር ይምስክረልና ነይሩ እንተ ዳሪኹሞ ና ሓደ ሰብሲ እንደዚ 500 ሃቦ ኢልዎ ጎይታ ተዛሪቦስ ግን ዋ እዚ ዕሽር እንዲዩ ናይ ጎይታ እስከመይ ገረ ንሰብ ዝህቦ ኢሉ ታይገሩ ኣይሃቦን ኣብታ تا غزي حليفه ابندا شاي كعلولو اب شاي غزي كعلولو خلوس ابزا سومن زيات 500 سي انسي بطعمي تጨنقه تشجره ግን አይرخبكن كبل كلونتي مسكرነት ናይቲ ሰብቲ ሰሚዐዩ ኢሉ ኢየሱስ ጎይታይ አምላኽ ሲ አባኻን በአኻን ክገብሮ ዝደልዮ ሞመንት ሳሎ ሕጂ ስፒሪቹዋል አለርት እንተዳ ዘይ ኮይና እንታይ ንገብሮ መስልኩም ቶም ሞመንትስ ንዕልፎም እሞ اتي باتي قبري اتي ابانا خكناون زغبو عسبي عين ركبه زيابير عسبي زهب املاقي عسبيتي امدري ان غبرو اكتيفيتي زهبنا املاقي يسوس غويتاي سلازي spiritually alert انت زي كوينا كمزي 38 عمت زي تدنس سبعي كندنس نخيلينا كل غزي تزاربا حنت زربالا faith is given to us
mercy is to God እግዚአብሔር ብዝደለዮ ምሕረት አባኻ ክገብር ይኽእል ብዝደለዮ መጽዩ ዘይግባአካ ነገር አባኻ ክገብር ይኽእል አባኻ ስለ ዝገበረ ኣብ ተሓደ ክገብር ኢልካ ግን ኤክስፔክት ይግበር ወይ ድማ ኣብ ካልእ ሰብ ኖ እዚ ሰብ ዝወላ ሓንቲ ነገር ኣይገበረን ምንም ነገር ኣይጻዓረን ምንም ነገር እግሩን መሳቂሉ ነይሩ እግዚአብሔር ግን በጽሕዎ ስለዚ ብዛዕባኻ ክትሓስብ ከለኻ ከምኡ ዓይነት ወይ ኣይትሕሰብ ክንሓስበሉ ዝግባአና ፌዝ እዩ እግዚአብሔር ንዓና ንእምነት ንዓና ሂብዋ እዩ ኣብ ምድሪ በዛ እምነት እዚኣ ምስ ኣምላኽ ኮኔክት ብምግባር ኣብ ምድሪ ኸ ብትብዓት ክንገዝእ እተኽእለና እምነት ሂብና ኣሎ ምሕረት ግን ናይ እግዚአብሔር እያ በዚ ዝደለዮ ግዜ ኣብ ዝደለዮ ሰዓት ብዝደለዮ ኣጋጣሚ ንዝደለዮ ሰብ ይበጽሖ ኢየሱስ ጎይታ እዩ ስለዚ እዛ ሰብ እዚኣ ኸ እንታይ ይብለና ኣክሽን ኦፍ ፌዝ ወሲዳ ቤታ ምኹስታር ጀሚራ ቤታ እንታይ ምግባር ምጽራይ ጀሚራ ብምኽንያት ምጥፋእ ናይታ ድሪም እቲ ቤት እቲ ምግምጣል ጀሚሩ ደቂ ኣንስትዮ ዓራት በዝን ድሕር ቀንያ ሜይቢ ድሕሪ ወርሒ በዚ ምግባር ኢኽን ትፈትዋ ሓቀይ ምዛር ገለ ትፈትዋ ኢኽን ከምኡ ጌራ ማለት እዩ ገዛ ክሳዕ ፅበቕ ጌራቶ ብምንታይ ምኽንያት ብምጥፋእ ናይታ ድሪም ምኽንያት ማለት እዩ ኢየሱስ ጎይታ እዩ ስለዚ ኩሉ ግዜ ድሪምካ ብምንታይ መገዲ እያ ትርከብ ተዳልና መብራህትካ ብምውላዕ መጀመርታ ኣክሽን ኦፍ ፌዝ ብምውሳድ እንታይ ብምግባር ቤትካ ብምጽራይ ኣተሓሳስባኻ ብምጽራይ ኣካይዳኻ ብምጽራይ እያ እንታይ ትኸውን መሲልኩም እታ ድሪም እትርከብ ሳልሳይ እንታይ ይብለና ክሳዕ እትረኽባ እንታይ ዘይትገብር ዘይትደሊ ኮንሲስተንሲ ቀጻልነት ፎከስ ኩሉ ግዜ ምድላይ ብዙሕ ግዜ ኩሉ ሰብ ደላይ እዩ ኩሉ ሰብ ኣይደሊን እየ ዝብለኒ ሰብ የለን ናይ ምድላይ ዲግሪ ግን ንዓወት ከተብጽሕ ይፈላለ ሓደ ሰብ ክልተ ሰባት ብሓንሳእ ክብገሱ ይኽእሉ እዮም እቲ ሓደ ተስፋ ቆሪፁ ክጽጋዕ ከሎ እቲ ካልኣይ ግን ኣብ ምድላይ ስለ ዝቕጽል ክረክብ ዕድል ይረክብ ማለት እዩ ኢየሱስ ጎይታ እዩ certain blessing they are not even yours but because you seek them they came to your way ኢየሱስ ጎይታ እዩ ስለዚ ኩሉ ግዜ ምድላይ ኮንሲስተንሲ ክኸውን ኣለዎ ለመዓልቲ ደሊኻ እዛ ሰብ እዚኣ ክንደይ ሰዓት ደልያታ ክንደይ ደቂቕ ደልያታ ወይ እውን ክንደይ መዓልቲ ደልያታ መጽሓፍ ቅዱስ ኣይነግረናን እዩ ክሳዕ እትረኽባ ግን እንታይ ይገብር ለና ኣይዓረፈትን ክሳዕ እትረኽባ ዘይትደሊ ምድላያስ ክሳዕ መዓስ እዩ ነይሩ ክሳዕ ዘይትረኽባ ኢምፖሲቢሊቲስ ኣብ ህይወትና ኣለዉ ዶ ኢምፖሲቢሊቲስ ዘይከኣሉ ኢልና ኣብ እምሮና ዘቐመጥናዮም let's search them with God all things are possible with God all things are possible ምስ ሰብ ኣይከኣልኒ ምስ ኣምላኽ ግን ኩሉ ይከኣል እዩ ዝብል ስለዚ እግዚአብሔር ጸጋ ይኣኽለካ ኢሉ ክሳዕ ዘይዕረፈካ go and search it go and search it ኣምላኽ ሲብ ኖ ጸጋ ይኣኽለካ ኢሉ ንጳውሎስ እንታይ ገይርዎ ብዛዕባ እቲ ካብኡ ክውሰድ ዝደለዮ ነገር እንታይ ገይርዎ ይዕሪፍዎ ሰለስተ ግዜ ለሚኑ እንተዘይ ነግሮ ነይሩ መቐጸለ መስለኒ ንዓይ ንእግዚአብሔር እተዘክርዎ እንታይ ትግበርዎ ንኢየሩሳሌም ክሳዕ ዘጽንዓ ኣብ ምድሪኻ መመስገኒት ክሳዕ ዝገብራሲ እንታይ ትግበርዎ ኣይተዕርፍዎ ስለዚ ኩሉ ግዜ እቲ ሰርቺን ዲግሪ ናትካ እንታይ ክኸውን ክኽእል ኣለዎ መሲልኩም ጊቭ ኣፕ ዘይገብር ተስፋ ዘይቆርጽ ኢዱ ዘይህብ ምድላይ እዩ ኣብ ህይወትና ዘድልየና ማለት እዩ ሰባት ምሳና ሴሌብሬት ክገብሩ እንድሕር ደልይዎም ኮይንኩም you have to win እንተ ደኣ ተዓዊትካ እዩ እንታይ ዝገብረካ መሲልኩም ሰባት ዝዓስሉኻ ድምፅኻ ዝስማዕ መዓስ እንተ ደኣ ኢልና እንተ ደኣ ተዓዊትካ ጥራይ እግዚአብሔር ክዕወት ንደልየ ኣለና ንሕና ኢና ክንዕወት ዘለና ካብ ሰማይ መብረቕ ወይ ሓዊ ገለ ሕጂ ኣይወርድኒ
اتزورد انتايو منفس أملاخي أوش تنا أوريد الله يسوع كويتاي بزي غيرنا إنا أوش تنا زلوا potential search نقبر بزي غيرنا إنا أملاخ أبانا زقمته أمدر خدمة سخلنا ناسي بزي علامة أيلا أخنا نجزي أبيها بزي قال علامة وي بزخ أبانا تقم بزي زخونة potential انتهي قبرنا المسيلكم أيلا أخنا نعمله ده من الباش تناتكا برهان أب تناتكا ناي بيت السبكا كوني خير أو أخد جزء لك then you continue أبغى زي أبير limit يلن أب كل area نايهوت ناي مجزء limit يلن جن ما تحف كنت استايب لنا دك إذا علم زيا كاب دك برهان أول دو أمتى قبرو يبلنا يبالا حاتو يبلنا كاب دك برهان سي دك إذا علم زيا أول دو أم يبالا حاتو يبلنا imagine دك برهان زي أبير أباتاتهم زحلف ديف حدا نجار يبلنا نيرو بتعمي يقرب نيره اتي ناي create مقبار عقمسي كسع يسوس كرسوس زمتسي حانت نجار سرقة لا تراي ميزو ميلو دهري يسوس كرسوس ممسو جنيلو أملاخ منفسو بمل أصل زخ عويلنا زي create مقبارتي مفتارسي أزيبزيو أب كل عينت area sector دك سبعة تبالحتي كهونو أخيلوهم يسوس كويتاي سلازي أبزي زمان زي بمنفس قدوس زفاسس potential عقمي أنت هيكون المسيلكم limit هيكون with God all things are possible اتين السب زي كالسي نأملاخ أنت هيقبري يكالي مس أملاخ كوين نأمنو قعزو impossibilities يلون جن how much اتناتنا degree of fellowship with him قال سباتكو مس الله يونايد ليومني إذا قبل كلهو اتتصالات سي أبتي private life ناتهم انتهي جيرهم مهم وديهم مهم نابنت إلسا أنت دارينا زخونة نجر كستاخ قبل كله زخونة challenge خقاتهم كله انتهي قبرهم ني مسيلكم أوكي تسأل لي خمس إيه قال له أيكون كسر قبره he speak a word and it happens مش كمزي غوينو له بقى سماريا بتميت مسبولو انتهي له صباح كم زاق زي أيلو imagine within a minute بقى تا اتقالسي أو خلص سقالة بيسو إذا خنبل كلنا their covenant their fellowship with God إذا سبزي مسوعته تاتو هيوتو عسر تخلت تسمد بعرايو حاريدو نحدنا أملاخ سبزي صحابي هيوتو ملو زموت السبي تمال حدا سب سمعني يره بتعب زجرة مني دك تبعت يسي زي أبشرسي هيوتنا أب علامات رأيو سخوي وائلي تزارب نيرو كن موت كلنا سوري أفينورال جزين أمر عجزين سي تسلم بعد لا نلبسينه دك أنسي كنت عدا تراين تخدنا إلو حجي نحنا دك تبعت يسي نعلامات رأي سلز تفترنا إلو نعلامات رأي سلز تفترنا جنا كي تمرعنا خلنا مويتنا عينا إلو ندليتاتنا ويتما نتي نزانا يزعلم زي بلاجرسي مويتنا عينا إلو بالتعرف نيرو يسوس قويتاي سلزي كل جزء انتاي نكون علينا فوكس نعلامة سبات نكون علينا مادي يسوس قويتاي سلزي إذا سبزي خلنا خلنا انتاي لوا بيتا زي تخستر كساع تدليها كساع ترخبها زي تدلي إلوا يسوس قويتاي أب قدامي ساميل معرفت شعته بزاق زي وانت زاري بلو فلت خوني سأقول انت دارينا نايبو يقدو تفين حكي كساع زرخ بنجنتا يقبر نيرو أمد لاي تسأميدو نريو I think أبربعة تسقع شوعات ختماتات كخير كله أمدري إفريم أبكال أوت ختماتات الناخدة كدلين كله نري أبتي شعو جزي أدوق مالت تن زخبرة ناي موقع عزيا values اللواني نيران مالت سلازي إذا سب أيزي أبتي ناتو ناي midlife determination
እንታይ ረኺቡ መሲልኩም ንግስና ረኺቡ ኩሉ ግዜ ኣብ ምድላይ እሞ ከዓ አንቲሲፓንት ዝኾነ ብትጽቢት ዝድለይ ምድላይ እንደራ ትደሊ እንድሕር ኮይንካ እግዚአብሔር እንታይ ይገብረካ መሲልኩም ብኻልእ ስጋ ኤክስፔክት ብዘይ ገበርካዮ መንገዲ ይበጽሐካ ማለት ናብነት ንግስነት ኣብ ልቡ ኣይነበረን ሳኦል ግን እግዚአብሔር ግን እንታይ ገይርዎ ናብቲ ናቱ ደስቲኒ ከእትዎ ከሎ ንርኢ እቲ ናትና ምድላይ ዲግሪ እንታይ ገበረና መሲልኩም ናብቲ ናትና ዴስቲኔሽን እዩ እንታይ ዝገብረና ዘራኽበና ምናልባሽ ከማን እቶም ትደልዮም ነገራትን እቶም እቲ ናትካ ዴስቲኒን ደይማሳሰል እኳ ክኸውን ይኽእል እዩ ኣብ ምድላይካ ግን ኩሉ ግዜ እግዚአብሔር እንታይ ይገብር መሲልኩም እቲ ናትካ ዲፔንደንሲ እቲ ናትካ ምድላይ ምስ ረኣየ መገዲ ናብቲ ናትካ ዴስቲኔሽን የላግበካ ብዙሓት ናይ ኣምላኽ ሰባት ክዛረቡ ከለዉ ክሰምዖም ከለኹ እንታይ እዮም ድብሉ መሲልኩም ኣነሲ ፓስተር ክኸውን እየ ወይ ድማ ኣገልጋሊ ክኸውን እየ ኢለሲ ሓሊመ ኣይፈልጥን እየ ይብሉ ዋላ ስቲል ኣብ ቤተ ኣምላኽ ኮይኖም ክንደይ ሰባት ኣነ ዶክትሬት ኦፕሬሽን ዝገብሩ ነበሩ ሰባት ስርሖም ሓዲጎም ናብቲ ሚኒስትሪ ኣምላኽ ተጸንቢሮም ክጎዩ ከለዉ ንሪኦም ኣለና እዚ ማለት እንታይ መሲልኩም ምናልባሽ እሶም እኮ እቲ ኣብ እምሮኦም ዝነበረ ሓሳብ እኮ እቲ ሳቶም ሻይን ክገብሩሉ ኤክሰል ክገብሩሉ ዝነበሮም ሓሳብ እኮ እንታይ ክኸውን ይኽእል መሲልኩም ኣብቲ ሕክምና ክኸውን ይኽእል እዩ ግን እግዚአብሔር ግን እቲ ናታቶም አንቲሲፔሽን እቲ ናታቶም ትጽቢት እቲ ናታቶም ድሌት እቲ ናታቶም ባጊ ሪኡ ግን እንታይ ገይርዎም መንገዲ ቀይርሎ ዋላ ፓውል እውን the same thing ነይሩ ተዕላምኡ ክርስቲያን ኮይኑ ወንጌል ኣምላኽ ክሰብኽ ኣይኮነን ነይሩ ግን ከጥፍእ እናኸደ ከሎ እግዚአብሔር ግን እንታይ ገይርዎ ተጓኒፍዎ ማለት እዩ ስለዚ ኣብ ምድላይ ኩሉ ግዜ እንታይ ኣሎ ኣብ ምድላይ ኩሉ ግዜ ናይ እግዚአብሔር ምርካብ ኣሎ ማለት እዩ ነቲ ድሪምካ ጥራይ ደይኮነ ንርእስኻ እውን ኣብኡ ትረኽባ ማለት እዩ ኢየሱስ ጎይታ እዩ ኣብቲ ናይ መወዳእታ ክዛረብ ከሎ እንታይ ኢሉ ኣሎ ምስ ረኸበታ ከዓ ዝጠፍኣትኒ ድሪመይ ረኺበያ እሞ ምሳይ ተሓጐሳ ኢላ ነዳኖታታ ዘይትጽውዕ ብለና ኢማጂን ኣብ ህይወትኩም ምናልባሽ ክስታይ ጌርኩም ትኾኑ ኢኹም ኣብ ህይወትኩም ርኢኹሞ ትኾኑ ኢኹም ሓደ ቫልዩ ዘለዎ ሰብ ክጽዋዓኩም ከሎን ሓደ ኖርማል ሰብ ክጽዋዓኩም ከሎ ኣብ ኣተሓሳስባኹም the same ዝኾነ ክስታይ ኣይመጽን እዚ ኔቸር እዩ ክንቅይሮ ዘይንኽእል ማለት እዩ ንኣብነት ሓደ ትሕትኹም ዘሎ ሰብ ወይ ድማ ኣብ እምሮኹም ብዙሕ ትጽቢት ዘይትገብሩሉ ሰባት እንተፀዊዕኩም ተዓዲምኩም ብዙሕ ክስታይ እኳ ይደለኒ ስራሕ ገዲፈ ከምዚ ገለ a lot of reasons ይኹም ኣብ እምሮኹም ተቐምጡ ሓደ ሰብ ቫልዩ ዘለዎ ሰብ ወይ ሓላፊኹም ወይ ዓብ ሰብ እንተዳ ፀዊዕኩም ከ እንታይ ትገብሩ በቃ ሸዓ መዓልቲ ክዳን ትገዝኡ ሸዓ መዓልቲ ዝበለፀ ቤስት ናትኩም ደሊኹም ንሱ ጌርኩም ዝጽዋዕ እንተ ዳሊኩም ብፋሚሊ እንድሕር ኮይኑ ተዳሊኹም ኢኹም ትኸዱ ሓቂ ኩሉ ግዜ እንተ ዳ ተዓዊትካ ድሪምካ እንተ ዳ ረኺብካ ይሰብታይ ዝገብረካ መሲልኩም ዝዓስለካ እዛ ሰብ እዚኣ ድሪመይ ረኺበያ ንዕነ ምሳይ ተሓጎሳ ኣዳኖታታ ምሳኣ ክእከባ ከለዋ ጎረባብታ ምሳኣ ክእከባ ከለዋ ንሪአን ማለት እዩ መጽሓፍ ቅዱስ እንተ ዳ ርኢናዮ ዳዊት ንጎልያት ምዘረሮ እንታይ ኢለን ዘሚረናሉ ዳዊት ሳኦል 1000 ቀተለ ዳዊት ድማ 1000 ቀተለ ሳኦል ክሳዕ ዝቐንእ ገይረኖ ኩሉ ግዜ እንተ ተዓዊትካ ይሰብ እንታይ ዝገብረካ መሲልኩም ዝዓጎካ ወይ ድማ ነቲ ዕላማኻሲ ፓብሊክ ፊገር ትኸውን እንተ ዳ ተዓዊትካ እንተ ዳ ዘይተዓዊትካ እንታይ ይኮንካን መሲልኩም እንተ ዳ ዘይተዓዊትካ ፖቴንሻል እናሃለወካ ጥበብ ድኻ ንዕቕቲያ ከም ዝበላ እናሃለወካ ክትኮኖ እናተገባእካ እግዚአብሔር ናብ ምድሪ ክልእኸካ ከሎ በቲ ናትካ ሻይን ምግባር
كبرو خجلت النادى اللي يخلو نرأس خاطر يكون كان بلوك تجبره نخبر أملا هون بلوك يخات كبره مالتي نايجزي أبير كبرون أمدري ما أنت خي جز ما أنت كي ملخص أنت تكبره مسيركم تخل كلام مالتي سلازي كل جزء أمدري بزت عود كاي تايتقبر مسيركم إجزي أبير سعوات مالتي أمدري بزجزع كاي سلازي من بارنا كل جزء كابتي علامانا فلينا خنريو يبلنا تا هيوتنا لك عب تشرش كلنا عب سرح كلنا the same زغوانة سيرفيس يعتهب the same زغوانة worship يعتقبر كابتي علامانا فلينا خنريو يبلنا نزا هيوتنا عب تشرش مسمت أنا خالق عب أنا حد السبات زجر من السبات الله عب دقة مسكودو بتعمي يوم تزاربتي عب تشرش عند حرمت يوم أما إذا أتوتان جوهون بتعمي زجر مني كم لوه خلوه ناي بروتوكول أم لوه يم دم لوه ولا أنت أفهم ما يكفتونيهم بتعمل جرر ماجي their energy is already spent outside أتعوشت زلو تسقى أتحايلي أتغبر زغل عقمي already أبدأ يدفسس مالتي يسوع قويتاي we have to be corrected ده هم بحر زلو سب أقات أمين تلي مالتي يسوع قويتاي سلازم كل جزء أنت عنقون لنا أبدأ سحقتي تصادني هي بحال تتوينا أبيت أملاك متينا خان جزء أبير كده the same زخونة frequency كنا من اللي خلنا أفنا عن كفت علنا كن زمر علنا كن تسلي علنا صلوت مستباح للسوق مبال أبدأ مسوت أخام زراب كخوين يبولون the energy has to spend in the church يسوع قويتاي سلازم إذا سبزيا لك دريما سلز رخبت عدانو تاتا دما غوربا بتا دما كعسلا كبا خلوان ري يسوع قويتاي سلز كل غزي انتاي نحن كون زلنا دريمنا كنرخبا خنغادلالنا ات املاح ابانا زقمط بوتنشال كندليو كنعرف يبلنا ابينا اريا خمز تصوعنا سي نابنت حدث بتصوي ويدما كزاربك خلصي زابير نمنتاينا مدري ليخ كان تدعي لكاسي موها 3 عامت غير لخو اب غويتان تيلكا ويدما ولا 5 عامت غير لخو تدعي لكا فقاد املاح كيل لخ اب هيوت كاتغعت تليخا كابزي زعب مطفا يلن you have to know the will of God in your life it's not the prophet كدليلكا ويدما كرخبلكا وي كنغركا زابير نزي صويعكا غليلو no فقاد እግዚአብሔር አብ ህይወትና ክንፈልጥ ዝግባአና ንሕና ኢና ኢየሱስ ጎይታይ እግዚአብሔር ንምንታይ ዓላማ ኣብዚ ምድሪ እዚ ፀውዒና ኣሎ ምክንያቱ ኣምላኽ ኮምፕሊት ፍቃድ እንተዳ ሂብና ንዕኡ ከነማእዝኖ ሓላፍነት ዘለና ንሕና ጥራይና ማንም ሰብ ኣይኮነን ኢየሱስ ጎይታይ እንተዳ እታ ድሪም ተረኺባ ግን እታ ህይወት ተረኺባ ማለት እዩ እታ ድሪም እንተዳ ተረኺባ እቲ أب سمايسي ملاختي أزيو حقوس الله هذا سب قويتا يقبلك الله غسل زبالة رأي يكون حقوس دلو أب سماي حقوس زخون علامة 5 تلالي فقادك زيابير أب هيوت 5 تلالي أب فقادك زيابير منبار مسني جمري إزيو أب سماي زيادة عم ملاختي حقوس زفتر يسوس قويتاي بقرنا تطويلنا هنتلينا زيابير يبارا هاليلويا لما عالت دريم وخركب زيد اللي سب هاليلويا دريمي كرخبا يدلي على خبلو جاك روفانا فاساكاتا بارابابا لبرانو فوروستو بروجيد لبسيك لوديا لدانو سافانتارا داباشيك رويديا أنا خمزة سبيت زي أخوون دلي على خبلو كمزة سبيت زي أخوون يدلي على خو هاليلويا دريمي كرخبا يدلي على خو زد أفعت الندريم 10 النيراني 9 انتريفن دلوا أتحنتي أبي الله يلوزت أبات أبسب قويت هيدلي الله هاليلويا رادونو موشيكتي يا بارابا لبرانو فوروتو بروسيكتي فيريدي يا باشاكاتا امبلاسو فونو فوشيكاتا برادي أراداباسو أولا فينا فاسا كرويديا إلا رونو فوروستو برودي أراداباشيكاتايا لا رونا ما ساكاتا براديا
ኤላ ሮንቶ ቮሩስታ ፕራዲቫ ሃዛኮቶን ዶቮሮዶቦ ሺካታያ መንፈስ ቅዱስ ራዳና ማሳካታያ ሌብራኖ ቮሮቶ ፕሮዲያ ጄካቶሎ ቮሮዶቦቦቦሲያ ካታንዳ ፕሬይ ሃሌሉያ ሓደ ነገር ገለ ነገር ከም ዝጠፍኦ ሰባት ኮይንኩም ጸልዩ ሃሌሉያ ገለ ነገር ገና ክረኽቦ ዝደሊ ነገር ከም ዘሎ ኮይንኩም ጸልዩ ሃሌሉያ ሌቫኖ ሳካፓርዳ ቫርታ ክሮዲያ ኤብራኖ ዞቮን ቶሮዶቦ ሺካቶያ ኤላ ቮሮዶቦ ሶክሮይድያ ብዙሓት ሳክሰስ ኣብ ህይወትኩም ከይፈለጥኩሞም እዮም ኮይኖም ሕጂ ግና እናፈለጥኩሞም ክኾኑ እግዚአብሔር ይደሊ ኣሎ ሃሌሉያ ዣካቱና ማሻካታ ፕራዲያ ራዳባሶ ሌቫሮሶ ፕሮዲቫ ራዳባባባባባ ኤማሶ ቮንቶሎቦ ሺካታ ቫራዳባባ ሲያክሮዲ ላሮንቶ ቮሮዶቦቦሲያታ ሌፕራንዶ ቮሮዶቦሲክሮይድያ لما عالتي مبرهتي يولع له خبلو رادو فرادا بابا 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 سيا كروفانا فاساكاتا مبرهتي يولع له خبلو بيسوس سمت اللي له ما زونو فوسو كوبوردو فورتو كروديا لما عالتي مبرهتنا يسبيت زي يولع بلا له مبرهتي زبالي يبرح بلا له برهانا بسألمات يبره سألمات دماء حزون تباهي لهم تزحفه Parodina masakoto vorodobo shikataya. Le barroso vonovo sheketere de vere de beshikataya. ጸልዩ ጎይታ በኢየሱስ ስም ለማዓልቲ ማዓልተይ ትኾን ኢልኩም ጸልዩ ለማዓልቲ ማዓልተይ ክትከውን ጸልያለሁ ፓሎ ዲና ማሳካታ ፓሎ ቮሮዶቦ ሺካቶሮ ዶቮሮዶቦ ሺካቶያ ኤላ ሮቮኖቮ ሶክሮይድያ ኤላ ሩና ማራስቲ ቫራዳባ ሺኮቶቫ ሰባት ግዚኦም ሰዊኦም ኣብትናትኩም ሴሌብሬሽን ዘኣቱ እንተዳ ተዓዊትኩም ጥራዩ ሰባት ግዚኦም ድስውልኩም ሓሳቦም ዝስውልኩም ሬሌቫንት ምስ ትኾኑ ጥራዩ በመዓልቲ ብሽም ኢየሱስ ክርስቶስ ሬሌቫንት ኮይነ ክርከብ ደሊ ኣለኹ በሉ ኣገዳሲ ሰብ ኮይነ ክርከብ ደሊ ኣለኹ ማዱና ማሳኮ ቮንቶሮ ዶቦ ሺካታያ Le barroso vonto porodo vorodo boshikatova. Le rantoro do boshikataya. Yes, na እግዚአብሔር መንፈስ ማሮዶ ቮሮሎ ቦሽክሎይዲያ እቲ ኣብ ጸልማሲ ብርሃን ይብራህ ዝበለ ኣምላኽ ይሞ ብርሃን ፍልጠት ናይ ኣምላኽ ክብሪ ብኢየሱስ ክርስቶስ ኣብ ልብና ኣብርሆ ይብለና እቲ ኣብ ጸልማት ብርሃን ይብራህ ዝበለስ ኣምላኽ ይብለና ለማዓልቲ ይጸልይ ኣለኹ ጸልማትኩም ዘበለ ይቅፈፍ ብል ኣለኹ ዝጸልምተኩም ዘበለ ድሪምኩም ንምጥፋዕ ምኽንያት ዝኾነ በኢየሱስ ስም ለማዓልቲ ብርሃን ይብራህ ብል ኣለኹ ብርሃን ይብራህ ብል ኣለኹ ብርሃን ይብራህ ብል ኣለኹ ብርሃን ይብራህ ብል ኣለኹ በኢየሱስ ስም ብርሃን ይብራህ ብል ኣለኹ Javonovo sokroidia e barusa vantarada bashikataya leprano zovonto pradova hazakatova madana masakata pradiarada bashikato lora divarada bayasakatuva lo maalt brhan kberh ጸልያለሁ ብርሃን ክበርህ ጸልያለሁ ናይ ብርሃን ፍልጠት ክብረ አምላኽ ዝኾነ ብርሃን لومي بيسوس كرسوس اب لبنا خبره ጸልይ ኣለኹ لا روفورتو كروتيا مارادينا ماشاكاتايا جيليفيريدي بيبي شيكاتوفا لبرانو زوفونتو برادو فورودوبو شيكاتولا ماري زافانتا لبابا شيكلويديا pray مستقال حبرو مستقال تسامعوا لما عالتي ازق على زي اب هيوتي كعيد اللي على خبلو لما عالتي ازق على زي اب نبراي كعيد اللي على خبلو اب زطفا ان زبل اريا كعيد اللي على خبلو لا فورودوبو شيكاتوفا
Albrondo vorodobo sikatoya. Maro dovoro lobo shikatova. Lebrano zovonto lobo shikatala. Malababa sikronia. Revenevente credi barada bashikatova. Lomi b'Yesus sም ጸልያለሁ ብርሃን ይብራህ ብላለሁ ብርሃን ይብራህ ብላለሁ ብርሃን ይብራህ ብላለሁ ብርሃን ይብራህ ብላለሁ በኢየሱስ ስም እዚ ጉባኤና ተዓወተ ዝዕወት ጉባኤ ካብ ክብሪ ናብ ክብሪ ይኸዱ ይብለና ኣብ ቅድሚ ኣምላኽ ኣብ ቅድሚ እግዚአብሔር ይቆሙ ይዝብል ካብ ዓወት ናብ ዓወት ካብ ክብሪ ናብ ክብሪ ካብ ሓይሊ ናብ ሓይሊ ሎሚ በኢየሱስ ስም ጸልያለሁ ሎሚ ድሪምካ ምርካብ ይኹን ብላለሁ ዕላማኻ ምርካብ ይኹን ብላለሁ ሕልምኻ ምርካብ ይኹን ብላለሁ መጻኢኻ ምርካብ ይኹን ብላለሁ ህይወትካ ምርካብ ይኹን ብላለሁ ጃቮ ላቫን ሳክራድ ያባራባ ሌብራኖ ቮንቶሎ ዶቦቦ ሲክሮይዲያ ኤላ ሮንዶ ቮሮዶቦ ሺካቶዛ ኤታሩና ቫራስቶ ፕሮዲያራ ዳባ ሺካቶላ ነዚ ቃል እዚ እግዚአብሔር አምላኽ ኃይል ከተዕጥቆ ጸልያለሁ ኣብ ልብ ነፍስ ወከፍ ከዓይ ኃይል ከተዕጥቆ ጸልያለሁ በኢየሱስ ስም ኣብ ልብ ነፍስ ወከፍ ማዕያ ይኹን ብላለሁ ሎሚ በእምነት መውጻእ ይኹን ብላለሁ በኢየሱስ ስም በእምነት መውጻእ ይኹን ብላለሁ ቤትካ ምኹስታር ይኹን ብላለሁ ቤትካ ምኹስታር ይኹን ብላለሁ ቤትካ ምኹስታር ይኹን ብላለሁ ማቱቫና ቫሳካታ ማቶቮሎቦ ሺካታ ላባራዳባያ ሌብራኖ ዞቮንቶ ፕራዲያ ማሳኩታ ፓሩና አንደሌቬዲያ ረዳባሾክ ሎሮ ዞቡና ቫሳክ ፕራዳ ሎሚ በኢየሱስ ስም ጸልያለሁ ቤትካ ምኹስታር ይኹን ብላለሁ በእምነት መውጻእ አክሽን ኦፍ ፌዝ አክሽን ኦፍ ፌዝ አክሽን ኦፍ ፌዝ በኢየሱስ ስም ኣብ ዝጉባኤ ዝእውጃለሁ ማዱና ማሲካ ቶሎ ቮሮዶቦቦያ ሌብራ ዞቮንቶሮዶቦ ሺካቶላ ላሪዛካቱ ቫራዲባራባባሲያ ቶንዳ ጸልዩ ናይ እግዚአብሔር መንፈስ ይዓይያለሁ ናይ እግዚአብሔር መንፈስ ይዓይያለሁ ቅድሚ ሓደ ደቂቕ ዘይበረሃልኩም ነገር ድሕሪ ሓደ ደቂቕ ክበረሃልኩም እዩ ቅድሚ ሓደ ደቂቕ ዘይተረኣየኩም ነገር ድሕሪ ሓደ ደቂቕ ክረኣየኩም እዩ just be in prayer hallelujah be in the prayer atmosphere hallelujah la rovonovo sikaporda paro dovoro lobo shikatoya le rantoro dobo shikatova alo zina vantara daba sikataya le brando varia sakatu varalaba sekredi la predevere lebe sheklodia ኩላትና ይዕንትና ጨፊና ንጸልይ ይዕንትና ጨፊና ንጸልይ ሓደ ነገር ጠፊእንሎ ዝብልካ እዳው የልዕል ሃሌሉያ ገለ ነገር ጠፊእንሎ ዝብል ፈውስ ጠፊእንሎ ዝብል ሕማም ገለ ነገር ጠፊእንሎ ዝብል በረኸተይ ጠፊእንሎ ዝብል ፖቴንሻል ናተይ ጠፊእንሎ ዝብል እዳው አልዒሉ ይጸልይ ፎከስ ኢን ጋድ ሃሌሉያ ሎማዓልቲ ንጸልይ ኣለና እግዚአብሔር መኸተምታ ዝገብረሉ ነገር ኩሉ እዩ መኸተምታ ዝገብረሉ ነገር ኩሉ እዩ ላ ፕሮሳቫንታራ ዳባሽያ ጄኬቴሌበረደቤ ሲክሮይድያ ኤላ ሮቮሮሎቦቦ ሲክሮድያ አንዶቫሪያና ማሳኮቶቮሮዶቦ ሲክሮይድያ ሎሚ ጸልያለሁ በኢየሱስ ክርስቶስ ያው ስም እዚ ጉባኤ እዚ ጸልያለሁ ለኹ በኢየሱስ ስም ድሪሙ ዝረክብ ጉባኤ ኸውን ጸልያለሁ ድሪሙ ዝረክብ ጉባኤ ኸውን ጸልያለሁ ድሪሙ ዝረክብ ጉባኤ ኸውን ጸልያለሁ The limit of your potential is Christ ahwatay the limit of your potential the more you think the more you understand the more you think the more things will be revealed to you hallelujah parudanina masakatava ela runda varasto prodiara dabashikatola ሎሚ ጸልያለሁ ሎሚ ምርካብ ነገር ኩሉ እዩ ሎሚ ሓደ ነገር ሓደ ሰብ ሓደ ነገር ክረክብ እዩ ሎሚ ሓደ ሰብ ሓደ ነገር ክረክብ እዩ
ዝጠፋ ነገር ክረክብ እዩ አውሽጡ ዝተቀመጠው ነገር ክረክብ እዩ ዘይፈለጦ ግናኸ ዘለዎ ነገር ክረክብ እዩ ማቶዚና ባሻካቶላ ላባራና ማሳክሮይዲያ we are very close pray matozina vashakata lipraza katovana vasakata bradia rebene mene sikatondala la radivarada baba shikatola ella rovorto krodiarada basikroidia ella runa masakroidia na እግዚአብሔር መንፈስ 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 መንፈስ እግዚአብሔር ድማ ኣብ ልዕሊ ማያት ይዝንብ ነበረ ብለና መንፈስ እግዚአብሔር ድማ ኣብ ልዕሊ ማያት ይዝንብ ነበረ ንምንታይ ሓደ ነገር ይጽበይ ነይሩ ቃል ክወጽእ ሃሌሉያ ብርሃን ይሁን በለ እዚ ቃል ዝወጽእ ይጽበይ ነይሩ ነቲ ብርሃን ዝገብሮ ግን እቲ መንፈስ እዩ ሃሌሉያ መንፈስ እግዚአብሔር ድማ ኣብ ልዕሊ ማያት ይዝንብ ነበረ ሎሚ ይጽልይ ኣለኹ ናይ እግዚአብሔር መንፈስ ኣብ ልዕሊኻ ይዝንብ ኣሎ ሓወይ ናይ እግዚአብሔር መንፈስ ኣብ ልዕሊኻ ይዝንብሎ ሓፍተይ በኢየሱስ ክርስቶስ ያውስም ካብ ኣፍኩም ቃል ይጽበይ ኣሎ ሎማዓልቲ ይሁን በሉ ሃሌሉያ ንሱ ክገብሮ እዩ ይሁን በሉ ክገብሮ እዩ ሃሌሉያ ማቶኒና ማሻታላ አልብሬንቴ ቬሬደ ቤቤሺ ካቶላ አልዶሪና ማሳክሩዳ ባራዳባያ በኢየሱስ ክርስቶስ ያውስም ጸልያለሁ ሎማዓልቲ ይሁን ብላለሁ ይሁን ብላለሁ ምቅናዕ ይሁን ብላለሁ ምስላጥ ይሁን ብላለሁ ምክንዋን ይሁን ብላለሁ ይሁን በኢየሱስ ስም ይሁን በኢየሱስ ክርስቶስ ያውስም ይሁን በኢየሱስ ክርስቶስ ስም ማቶዚና ቫሻካታላ ላፕሮንዶ ቮሮዶ ቦቦሳላ ዛባንታላ ባባሻካላ አልብራንቴ ቬሬደ ቤቤሺ ክራዲያ ሬቮኖ ቦሶክሮዶ ቮሮዶ ቦሲካታያ መንፈስ ቅዱስ በሐሳብ እንዳኸድኩም ጸልዩ በሐሳብ እንዳኸድኩም ጸልዩ ሪካቨር ክኸውን ትደልዩ ኤሪያ ናይ ህይወትኩም በሐሳብ እንዳኸድኩም ጸልዩ ማቶዚና ባሻካታላ ጃኬታላ ባስታፕሬ